ما كلكم قاعد حن متأخم ناي لومي مودريتر كوينو حجزنا تمزيزو زلو ويكعب فؤادو حجزنا متي زلو حاونا سنغاليو كبر أب زبل رقم تخونو جن كبر أب قرب تطلعاتو سلازلا لوم عنتي مودريت كيرو نزا ناي لوم عنتي ديسكاشنز مرحا حاونا سنغالي سنغالنا بخا يغني لي دكتور سارة نقعد حال نصحكم كلكم حاونا كبر أب مسجانا ካብ ቁፅፅር ወፃኢ ብዘጋጠሞ ኩነታት ሎሚ ክርከብ ኣይከኣለን ኣነ ብፎቶት ኣይኮንኩን መፅአ ዘለኹ ሓለቃይ ኣዚዛትን እያ መፅአ ዘለኹ ኣዚዘዮ ከይትብል ደለያ እሞ ትእዛዝ ተቐቢለ እየ መፅአ ዘለኹ ፈቃደኛ ግን ኮይነ ናብቲ ኣርእስትና ክንኣቱ ግዜ ክንቁጥብ ናይ ሎሚ ኣርእስትና ኩሉና ንፈልጦ ኢና ነቶም ሰማዕትና ካልኦት መታን መዘኻኸር ክኸውን ናይ መሰጋገር ፍትሒ ትራንዚሽናል ጃስቲስ ዝብል እዩ ስለምንታይ ትራንዚሽናል ጃስቲስ ኣድለየ ዶክተር ሳራ ክትገልፆ እንድያ ብውሕዱ ግን መዘኻኸሪ ንኩልና መእተዊ መታን ክኾነና ናይ ሕብረት ሃገራት ኮሚሽን መስሪቱሲ ኣብ ኤሪትራ ብመንግስቲ ዝዝወር መጠነ ሰፊሕ ምግሓስ ገበን ኣብ ልዕሊ ሰብኣውነት ይፍፀማሎ ዶ የለን ዝብል ኮሚሽን ተመስሪቱስ ኣትዩ ወዲእዎ ስለ ዝኾነ ኣብኡ ኢና ንብገ ዘለና ስለዚ እንተ ደኣ ገበን ኣብ ልዕሊ ሰብኣውነት ኣሎ ኮይኑ እሞኒ ሲስቴሚክ ብሜላት ዝዝወር ብመንግስቲ ከዓ ዝምወል ዝምራሕ እንተ ደኣ ኮይኑ እዚ ዓብዪ ሕቶ እዩ እሞ ናይ ግድነት ናይ መሰጋገር ፍትሒ የድልየ እዩ እቲ ካልእ ዝርዝራቱ ንዶክተር ሳራ ባዕላ ክትምህረና እዚ ተቕርቦ ዘላ ዶክተር ሳራ ግን ንኩሉና መታ ናብ ሓደ ፔጅ ክንኮን እዚ ኮንሰፕሽዋል ፍሬምወርክ መቃንያ ተቕርበና ዘላ እዚ መቃንቢ ኣብ ኤርትራ ክትግበር ይኽእል እዩ ካበይ ተበጊስና ሓደ እቲ ኣብ ዓለም ብሉፅ ተመክሮታት ዝበሃል ዘሎ ኣብ ግምት ኣትዩ በቲ ካልኣይ ከዓ ምስ ኩነታት ሃገርና ኸ ዝሳነድ እዩ ዝብል ሕቶ እውን ተመሊሱ እዩ ስለዚ ካስተማይዝ ተገይሩ ነቲ ኢንተርናሽናል ቤስት ፕራክቲስ ከዓኒ ከም ማእከል ስሕበቱ ገይሩ ወሲዱ ዝተዳለወ እዩ ስለዚ ኣብዚ ብዙ ኣይንኣቱን ኢና ፕላን ኦፍ ኣክሽን ክግበር ከሎ እዩ ዝኣቱ ነቲ መቃንያ ሎሚ ዶክተር ሳራ ክትገልፀልና እሞ ዶክተር ሳራ ይቐኒልና ኣብ ክንዲ ኣዳራሽ ዘተ ኤሪትራውያን ንኩሉና ወኪልኪ ነዛ ዘዳለናያ ፅሕፍቲ ኩሉና ከዓ ተሰማምዓና ኣላ ከተቕርብልና ተዳሊኹ ብምፅኣኺ የመስግን መድረክ ናባኸ ይገትፎ Okay, سنقال حوي thank you so much. እንደገና ሁሉም እንኳን ደህና መጣኹም ከምዛ ሰንጋል ዝበላ ናይ ሎም ማዓንቲ ኣርእስትና ትራንዚሽናል ጃስቲስ ወይ መሰጋገሪ ፍትሒኡ ክኸውን መሰጋገሪ ፍትሒ ኢልና ተበጊስና ስለምንታይ መሰጋገሪ ፍትሒ ንዝብል ክንርኢ ኢና እንታይ ክንርኢ ኣለና ኣብ መሰጋገሪ ፍትሒ እንታይ ሓጋዚ ንሃገርና ኢልና እውን ብዙሕ ክንሰንጋል ዝበሎ ብዙሕ ነገራት ገናፂልና ብዙሕ ሰነዳት ርኢና ኢና ኣዳሊና እዮ ስለዚ ከምዚ ሕጂ ሓውና ሰንጋል ዝበሎ እዚ ኮንሴፕሽዋል ፍሬምወርክ እዩ ኣብዚ ከዓ ተሰማሚዕና ኣብዚ ኮንሴፕሽዋል ፍሬምወርክ ተሰማሚዕና ኣብዚ መቃንዚ ተሰማሚዕና እንድሕሪ ተራዳዲእናሉ እንድሕሪ ተቐቢልናዮ ኣመሓይሽናዮ ኣፀቢቕናዮ የሕይልናዮ ብድሕሪኡ ዝመፅእ እቲ ፕላን ኦፍ ኣክሽን እዩ ስለዚ ኣብቲ ፕላን ኦፍ ኣክሽን ብኸመይ እንታይ መዓስ ዝምለሱ ኮይኖም ፕላን ኣውፅኻ ናይ ወርክ ፕሮግራም ኣውፅኻ ፕላን ኤ ፕላን ቢ ኢልካ ከጋጥሙካ ዝኽእሉ ሪስክስ ሚቲጌሽንስ እንታይ እዮም ከመይ ጌርካ ትፈትሖም ኢልና ብኡኡ ኣብኡ እዩ ዝኸይድ ኣብቲ ፕላን ቢ እሞ ኣብዚ ሎሚ ኩልና ኣብዚኣ ንሳተፍ ዘለና
ንርኢቶና ሕቶታትና ኣብ ከባቢ እዚ መቃን እዚ እንተዝኸውን ኣብ ከባቢ እዚ ኮንሰፕሽዋል ፍሬምወርክ እንተዝኸውን ኣብቲ መጨረሽታ ግን ነቲ ፕላን ኦፍ ኣክሽን ሓጋዚ እዩ ዝበሃል ሓሳብ ክትህቡና ዝኸውን ኢንፑት ክንቅበል ፈቃደኛታት ምዃንና ክሕብረኩም ይደሊ። ስለዚ ኣጀና ኣብቲ ርእስቲ ክኸይድ ትራንዚሽናል ጃስቲስ ኣብ ሃገርና ትራንዚሽናል ጃስቲስ ነይሩ እዩ መሰጋገሪ ፈትሒ ወይ ፀገም ወይ ጎነፅ ዝመፅእ ኮንፍሊክት ማኔጅመንት ነይሩ እዩ ኮንፍሊክት ሪዞሉሽን ነይሩ እዩ ኣብ ባህልና ኣሎ እዩ ኣብ ህዝቢ ኤርትራ ኣለዎ ናቱ ሰብ ክበኣስ ከሎ ህውከት ክኾን ከሎ ከመይ ገይሮም የራሓቁ ከመይ ገይሮም ማኔጅ ገብሩ ኮንፍሊክት ከመይ ኢሎም ደው የብሉ ድሓር ብድሕሪኡ ከመይ ገይሮም ሪዞልቭ ገብሩ ከመይ ገይሮም ነቲ ውፅዕ ዝሕግዝ ሕጊ ዓዲ ኣቦ ኣሎ። ስለዚ ንሕና ኣብዚ ጌርናዮ ዘለና እዚ ዘመናዊ ዝኾነ ብዙሕ መፅናዕቲ ዝተካየዶ ሞደርን ጋቨርንመንት ምስርት ስለንሓስብ ዘለና ምዕሩይ መንግስቲ ምዕሩይ ምሕደራን ምስርት ንሓስብ ስለ ዘለና ሞደርን ጋቨርናንስ ምዝ ሞደርን ጋቨርናንስ ኣሳኒና ነቲ ናይ ሃገርና ባህሊ ኣብ ግምት የእቲና ናይ ህዝብና ቫልዩስ ክብርታት ኣብ ግምት የእቲና ኢና ነዚ ኣዳሊናዮ። ስለዚ ሓድሽ ነገር ዝፈጠርናዮ የለን ግን ኣወሃሂድናዮ ንሃገርና ይጥዕም ንዓና የኽሂዳ እዩ ህዝቢ ኤርትራ የኽሂደ እዩ ብዝብል መንገዲ ኣዳሊናዮ። ነዚ ክንዳሉ ከለና ዝቅድም ኢሉ ሓውና ሰንጋል ዝበሎ ኣብቲ ናይ ዩኤን ሂውማን ራይትስ ካውንስል ዝተፃሕፈ ሪፖርት ርኢና ግሮስ ሂውማን ራይትስ ኣቢዩዝ ኣብ ኤርትራ ከም ዘሎ ነቲ ሰነድ ርኢናዮ ነቲ ሪፖርት ሲትዌሽን ኣናሊሲስ ወይ ኣብ ኤርትራ ህሉ ኩነታት ናይ ኤርትራ ብክኢላታት ስቴክሆልደርስ ብሳይንሳዊ መንገዲ ዝተዳለወ ርኢና ናይ ሕቡራት መንግስታት ትራንዚሽናል ጃስቲስ ወይ መሰጋገሪ ፍትሒ ፖሊሲ ፍሬምወርክ ርኢና ናይ ኣፍሪካን ዩኒየን ከዓ ትራንዚሽናል ፖሊሲ ፍሬምወርክ ከዓ ርኢና ናይ ብዝያዳ እዚ ክልተ ዝፈላለየ እቲ ናይ ዩኤን ኣጠቃላለይ ንኩሉ ሙሉእ ዓለም ከገልግል ዝኽእል ኮይኑ ናይ ኣፍሪቃ ግን ናይ ኣፍሪቃ ባህልን ታሪክን ኣብ ግምት ዘእተወ እዩ እቲ ሰነድ። ብድሕሪኡ እንታይ ኢና ጌርና እዚ ኢንተርናሽናል ፕራክቲስስ ርኢና ኢንተርናሽናል ፕራክቲስስ ርኢና ማለት እዩ። ኢንተርናሽናል ፕራክቲስስ ክንብል ከለና ናይ ደቡብ ኣፍሪቃ ርኢና ካብ ከምዚ ከማና ንሕና ዘለናዮ ወይ ተመሳሳሊ ምዝ ንሕና ንሕልፎ ዘለና መከራ ዝነበሩ ሃገራት ወይ ዝነበራ ሃገራት ብከመይ ርኢንኦ ብከመይ ከይደን ነዚ ርኢናዮ። ሳውዝ ኣፍሪቃ ደቡብ ኣፍሪቃ ብላንኬት ኣምነስቲ ዝዓብለሎ ትራንዚሽናል ጃስቲስ ነይሩ። ናይ ሩዋንዳ ጁዲሻል እናን ጁዲሻል ኣገባብ ገይሮም እቲ ፀገማቶም ፈትሖሞ ማለት እዩ። ቺሌ ቬቲንግ ለውጢ ምስ መፀ ቬቲንግ ስለ ዘይነበረ ካብቶም ገበነኛታት ናብቲ ስልጣን ስለ ዝመፁ እቲ ትራንዚሽናል ጃስቲስ ወይ እቲ መሰጋገሪ እቲ ፍትሒ ኣይረኸበ እንተ ህዝቢ ደንጉኡ መፅኡ እቲ ፍትሒ ማለት እዩ። ፒኖሼ ምስ ተታሕዘ ማለት እዩ። ናይ ጓቲማላ ከዓ ርኢና ኣብ መንጎ እቶም ኢንዲጅነስ ህዝቢ ሲ ተበዲልና በቶም ዳሕረወት ዝመፁ ሲ ጀኖሳይድ ተፈፂሙ ኣባና ኢሎም ስለዚ እዚ ብዛዕባ ሂስቶሪካል ክላሪፊኬሽን ዝተመልክዐ ኣብኡ ዝተመርኮሰ እዩ። ኣዝዩ ዝተወሳሰበ እዩ። ብድሕሪኡ እንታይ ርኢና ሕግን ስርዓትን እንዳባ ናይ መሬት ዓዲ ኣቦና ከዓኒ ርኢና ማለት እዩ። ኦኬ ስለዚ ካብዚ ተበጊስና እንታይ ኢና ጌርና
ዘላቂ ሰላም ዝሓለፈ ሰሙን እንታይ ርኢና ህንፀት ሃገር ርኢና ሕጂ ከዓ ህንፀት ሰላም ሰላም ክትሃንፅ እንታይ የድልየካ ሰላም ምህናፅከ ናይ ግድን ትራንዚሽናል ጃስቲስ የድሊ ድዩ እንታይ እዮም እቶም ባእታታት ወይ ኣካላት ንዘላቂ ሰላም ሰላም ጥራይ ዘይኮነስ ዘላቂ ሰላም ናይ ብሓቂ ሰላም ከዓ ከምፅኡልና ዝኽእሉ እዚ ሆሊስቲክ ኣፕሮች ኢና ርኢናዮ ስለዚ ትራንዚሽናል ጃስቲስ ንበይኑ ኣውፂና ኣይኮና ርኢናዮ ምስ እቲ ዝዓበየ ዘላቂ ሰላም ኢና ርኢናዮ ስለዚ ዘላቂ ሰላም ክትሃንፅ ዘድልዩካ ከተማልኦም ዘድልዩካ እዚኣቶም እዮም መጀመርያ እቲ ቀንዲ ፀገምካ ከተለልያ ኣለካ ነቲ ፀገምካ ብከመይ ትፈትሖ ትፈልጥ ቁጠባዊ ምትዕርራይ ክትገብር ኢንፍራስትራክቸር ወይ ፊዚካል ምትዕርራይ ትገብር ፖለቲካ ሪስትራክቸር ማለት እዩ እቲ ኣኮሞዴሽን ተፈላለየ ሓሳባት መልቲ ፓርቲ ሲስተም ዓይነት ኣካይዳ ጌርካ ክትከይድ ክትፍትን ኣለካ ነቲ ሃገር ከም ስቴት ቢልዲንግ ማለት እዩ እቲ ናይ ስቴት ኢንስቲትዩሽንስ ክምስረት ኣለዎ ከም ብሓድሽ ክህነፅ ኣለዎ ብሱል ዝኾነ ኢንስቲትዩሽንስ ወይ ትካላት ክህልው ኣለዎ ኣገልግሎት ዝህብ ማለት እዩ ድሕሪኡ ትራንዚሽናል ጃስቲስ ንህዝቢ ከዓ ንፍትሕስ ክፈርሕ የብሉን ፍትሒ ክደልስ ክፈርሕ የብሉን ወይ ኣይ መን ክሪአለይ ኣነ ድኻ እንዴ መን ክዛረበለይ ዝበሃል ወይ ኣብ ክንዳይ መን ክምጉተለይ ወይ መዓስ ክረኽቦ ዝበሃል ነገር ክህሉ የብሉን ህዝቢ ንፍትሒ ንክረክብ ክፉት ማዕፆ ክህሉ ኣለዎ እቲ ሴኪሪቲ ኣፓራተስ ናይ ሃገር ከዓ ከም ብሓድሽ ሪፎርም ክግበር ኣለዎ ኣብ ክንዲ ንመራሕትን ንውልቀ ሰባትን ወይ ንመንግስትን ሴኪሪቲ ዝከላኸል ሴኪሪቲ ንህዝብን ሃገርን ኣተኩሩ ህዝብን ሃገርን ዘማእኸለ ስራሕ ዝሰርሕ ሴኪሪቲ ሴክተር የድልየና ምክንያቱ እዚ እቲ ኣዝዩ ሓሳይ ኣብ ግዜ ዲክቴተርሽፕ ኣዝዩ ሓሳይ ዝኸውን ኣካል ንኩለን ከርዕ ንኩሉ ዘርዕ ነዚ ኩሉ ንብሎም ዘለና ክፅይቕ ዝኽእል ኣካል እዚ ስለ ዝኾነ ሰራዊት እንተደኣ ሃልዩ ኮምባታንትስ እንድሕር ሃልዮም ከዓኒ ኣብ ህዝቢ ኣትዮም ዲሞቢላይዝ ተገይሮም ተጣይሶም ምስ ህዝቢ ኮይኖም ኣፍረይቲ ዜጋ ዝኾኑሉ መንገዲ ክዳለዉ ኣለዉ ስለዚ እዚአን ኩለን ምስ ንገብር ዘላቂ ሰላም ክመፅእ ይኽእል ስለዚ ትራንዚሽናል ጃስቲስ ኣካል ናይቲ ዝዓበየ ሰላም እዩ እንታይ እዩ ትርክብ ኣብ መንጎ ሰላምን ኣብ ፍትሕን ዘሎ ርክብሲ እንታይ እዩ ክንብል ከለና ኣገዳሲ እዩ ፍትሒ ክህሉ ኣብ ሰላም ምክንያቱ ብዘይ ፍትሒ ሰላም ክመፅእ ኣይክእልን እዩ ብዘይ ፍትሒ ሰላም ኣሎ ኢልካ ክትዛረብ እንተደኣ ኮንካ ዓብ ዓመፅ ኣሎ ማለት እዩ ንኣብነት ኣብ ኤርትራ ብዙሕ ግዜ እንታይ ይበሃል ሰላማዊ ኤርትራ ከይዶም ዋላ ሓንቲ ነገር ፀገም የለን ገበን የለን ከምዚ የለን ምሸት ሰብ ከምዚ ገለ ይበሃል ንሰምዕ ግን ሰላም ኣሎ ማለት ፍትሒ ኣሎ ኤርትራ ማለት ኣይኮነን ሰላም ንኸይ ነቲ ሰላም ኢልካ ዝፅዋዕ ዘሎ ነገር ናይ ብሓቂ ሰላም ደኢልካ ክትሪኦ ክትክእል ኣለካ ስለዚ እንድሕሪ ሰላም ብዘይ ፍትሒ ወይ ኦኬ ለውጢ መፅእ እዩ በቃ ሕጂ መንግስቲ ተቀይሩልና እዩ ተመስገን ኢልካ ብኡ ክትከይድ እንድሕሪ ፈቲንካ እቲ ዝተበደለ እቲ ዝተሓሰየ ኣካል ናይ ሕብረተሰብ ዕድል ምስ ረኸበ ሕና ክፈዲ ክፍትን እዩ ሕና ክፈዲ ክፍትን እዩ ስለዚ እቲ ሰላም ኣምፂኻዮ ዘለካ ንእሽተይ ዕድሚኣ እታ ሰላም ኣዝያ ሓፃርያ ምክንያቱ ዕድል በብዝረኸበሉ ክፍትን እዩ እንድሕሪ ፍትሒ ዘየምፅእካ ከዓ እቲ ብድሕሪኡ ዝመፅእ ስርዓት እውን እቲ ብድሕሪኦም ዝመፁ ሰበስልጣን እውን ከምቶም ቅድሚኦም ገበን ገይሮም ዋላ ሓንቲ ዘይኮኑ እሶም ከዓ ከምኡ ክገብሩ ክፍትኑ እዮም ስለዚ ፍትሒ ንኩሉ ማለት እዩ ንኩሉ እዩ ዝጠቅም ንገበነኛ
ብዱልን ንተበዳልን እዩ ዝጠቅም ምክንያቱ እቲ ተበዳሊ እውን በቲ ቅድም እቲ በዳልሲ በቲ ዝበደሎ ሰብ እውን ክዕመፅ ስለ ዝኽእል ድሓር ስለዚ ሰላም ብዘይ ፍትሒ ዓመፅ እዩ ርእሱ ዝከኣለ ዓመፅ እዩ ምክንያቱ ነቲ ዝተበደለ ሰብ ስቕ በሊኻ ትብሎ ዘለካ ኣፉ ኢኻ ትዓፅዎ ዘለካ ስለዚ ካብዚኣ ቀፂልና እንታይ ክንርኢ ኢና ኣምነስቲ ኩሉ ግዜ ኣብ መሰጋገሪ ፍትሒ ክበሃል ከሎ ኣምነስቲ ኣብ ግምት ይኣቱ ኣምነስቲ ክልተ ነገራት ክልተ ጥቕሚ ኣለዎ ኣምነስቲ ናቱ ርእሱ ዝከኣለ ፀገማት እውን ኣለዎ ስለዚ ሓደ ከም መሳርሒ ሓቂ ንምርካብ መሳርሒ ክትጥቀመሉ ትኽእል ኢኻ ንኣብነት ኣምነስቲ ሂብካ ነቶም ንኣሽቱ ገበናት ዝገበሩ ኣምነስቲ ሂብካ ዝዓበየ ሓበሬታታት ክትረክብ ትኽእል ሓበሬታታት ክህቡካ ሓቂ ክዛዛሪቦም በደሎም ይቕሬታ ሓቲቶም ሓበሬታታት ከዓ ክህቡ ትሩስ ንምርካብ ብጣዕሚ ኣገዳሲ እዩ ኣምነስቲ በቲ ሓደ ከዓኒ ከምዚ ናህና ንኣብነት መጠነ ሰፊሕ ከም ናይ በዓል ሩዋንዳ መጠነ ሰፊሕ ዝኾነ ገህሰ ሰብኣዊ መሰል ዘለዎ ክህሉ ከሎ ሓደ ግዜ እቲኦም ዝብድሉ ኣዝዮም እቶም ገበነኛታት ወይ ጡርጡራት ዝበሃሉ ኣዝዮም ብዙሓት ይኾኑ እሞኒ ኣብ ቤት ማእሰርቲ ምስ ኣእተኻዮም በቲ ናይ ታክስ ፔየርስ ማን እዮም ዝቕለቡ ማለት እዩ ብኡ ኢኻ ተኣልዮም ስለዚ እቲ ህዝብስ መሊሱ ከዓ ካልኣይ ሻዕ ይውፃዕ ኣሎ እንደገና ቤት ፍርድታት እኹላት ከይኾና ይኽእላ እየን ንዕኡ ሃንድል ዝገብራ ነቲ ከይዝስ ሃንድል ከይገብርኦ ይኽእላ እየን ስለዚ እዚ ኣዝዩ በዚ ኣዝዩ ጠቃሚ እዩ ናይ ጀኔቫ ኮንቨንሽን ፕሮቶኮል ከማን ነዚታት ይድግፎ እዩ ኣምነስቲ ይድግፎ እዩ በቲ ሓደ ወገን ኣምነስቲ ከዓ ብሕልፊ ፖለቲከኛታት ከም ኩክ ፊክስ ገይሮም እዮም ዝሓስብዎ እቶም ድሓር ስልጣን ዝመፁ they don't want to deal with ምስቲ ፀገማት ገለ ኣይደልዩን እዮም በቃ ካብዚ ሃይልና ንጀምር ይበሃል ሕጂ ኣብ ህንፀት ሃገር ነተኩር ተባሂሉ ይኽየድ هو ልክዕ ንህንፀት ሃገር ቀልጢፍካ ናብ ህንፀት ሃገር ክትከይድ ይሕግዘካ እዩ ግን ነዊሕ ኣይክትከይድን ኢኻ ምክንያቱ ዝሕንሕን ዝተቐየመ ዘይተሓጎሰ እምነት ሳባኻ ዘይብሉ ኣብ ሕጊ እምነት ዘይብሉ ህዝቢ ወይ ግዳይ ኢኻ ሒዝካ ትኸይድ ዘለካ ስለዚ ንህንፀት ሃገር እውን ንሽዑ ምናልባት ንስቁታ ክኸውን ይኽእል እምበር ነዊሕ ኣይክኸይድን እዩ እቲ ሓደ ወገን ክትሪኦ ከለካ ከዓኒ ገሊኦም ስርዓታት ንኣብነት ናይ ሳውት ኣፍሪቃ ሓደ ካብቶም ከም ኣብነታት ዝጥቀሱ እዩ እቲ ሽዑኡ ብላንኬት ኣምነስቲ ሂብካ ወኣነ በዲለ ኢልካ በቃ ተማሒርካ ኣለካ ኢልካ እንታይ እዮም ገይሮም እቲ ስልጣን ካብ ኢድ ፃዓዱ ናብ ኢድ ፀለም ትመፅእ ማለት እዩ ናብ ኢድ ኣፍሪቃውያን ክመፅእ ንሱ ጥራይ እዩ እቲ ቀንዲ ከም ዕላማ ተታሒዙ ዝነበረ ሽዑ በቶም ፖለቲከኛታት ማለት እዩ ስለዚ እዚ ኣዝዩ ኣፀጋሚ እዩ ንፖለቲካል ኤክስፔሪንስ ይጥቀምሉ እዮም ዳሕራይ ሳዕቤኑ ከቢድ እዩ ምክንያቱ ዓብይ ገበናት ዝገበሩ ሰባት ኣምነስቲ ሂብካ ምስ ትሰዶም ምስ ትለቆም እቲ ህዝቢ ሲ ንፅባሕ በቃ ኣይከኣምነካን እዩ ንዓኻ እውን ምክንያቱ ከምኡ ክትገብር ኢኻ ንስኻ ከዓ ኣብ ስልጣን ኮንካ ከምኡ ከጋጥም እዩ ስለዚ እቲ ይክሕስ ይልሕስ ኢሉ ይቕሬታ ኢሉ ጌጉኡ ተኣሚኑ ይቕረ ዝብል ኣምነስቲ ክትህቦ ትኽእል ነቶም ዓበይቲ ገበናት ዝገበሩ ግን ኣብ ፍትሒ እንድሕር ዘየምፅእኻዮም ህዝቢ ናብ ፍትሒ ከይኣምን ይኽእል እዩ ነቶም ብድሕሪኦም ዝመፁ ሰበስልጣን እውን ኣካውንታቢሊቲስ ከምዘየለ ጌርካ ኢኻ ተርእዮም ዘለካ ስለዚ እቲ
تقندي نحنا እንታይ ኢና ንቃለስ ዘለና ኣብዚ ዘለና ይኹን ወፅእ ካልእ ኣሻዕ ከምዚ ዘጋጥሙና ዘሎ ፀገም ከየጋጥመና እንዳፃዕርና ከለና መሊስና ከዓኒ ባይታ ንፈጥር ኣለና ማለት እዩ ኣካውንታቢሊቲ ዘይብሉ with impunity ክሰርሑ ከዓ ንፈቅድ ኣለና ምክንያቱ እቶም ቅድሚኦም ዝነበሩ ገበነኛታት ስለ ኣብ ሕጊ ዘይቀረቡ ካብ ዝቐፂሉ እንታይ ንርኢ እቶም ሓሙሽተ ናይ ትራንዚሽናል ጃስቲስ መዐቀነታት ወይ ናይ መስርሕ ደረጃታት ዝበሃሉ እንታይ እዩ በመጀመርያ ትሩዝ ኮሚሽን ቆይሙ እቲ ሓቂ ኩሉ ክቐርብ ኣለዎ መን እንታይ ብኸመይ ኣበይ ስለምንታይ ዝበሃሉ ነገራት ኩሎም ኣብ ባይታ ኣብ ጣውላ ክቐርብ ኣለዎ ኣብ ባይታ መፅኡ ኩሉ ክቐርብ ኣለዎ ስለዚ ትሩዝ ኮሚሽን ትኸውን ኩሉ እቲ ሓቅታት ንኸተፃረ ማለት እዩ ኣብ ሓቅታት ኣብ ባይታ ምስ ቆመ ብድሕሪኡ ፍትሒ ይመፅእ ማለት እዩ ድሕሪ ፍትሒ ሪፓሬሽንስ እዚ ሪፓሬሽንስ ካሕሳ እንድዩ እዚ ካሕሳ ከዓ ያው ከምቲ ምስቲ ክስታይ እዩ ዝኸይድ ምስቲ ናን ጁዲሻል ጃስቲስ እዩ ዝኸይድ ምስ ሪኮንሲሊየሽን ይኸይድ ምስ ሕውየት ይኸይድ ማለት እዩ ብድሕሪኡ ነዚ ዝሓለፈ ናዮ ፀገም ረሲዕናዮ ተመሊስና እውን ኣብኡ ንኸይንወድቕ ከዓኒ ሜሞራላይዜሽን ወይ ስነዳ የድልየና መዘከርታት ክህልወና ኣለዎ ብኸመይ ኢና ንገብር ቅዳሴታት ዲና ክንገብር ፀሎታት ኣብ መስጊድን ኣብ ቤተክርስትያናትን ኣብ ዝኾነ ፈቅዶ እምነት ናይ እምነት ትካላት ቅዳሴታት እንዳገበራ ፀሎት እንዳገበሩ ድዮ ክግበር ሓወልቲ ድዮ ክስራሕ ኣብ ካሪክለም ኣትዩ ቆልዑ ደቅና ክመሃሩሉ ካብኡ ዲና ክንገብር ኣስተምህሮታት ዲና ክንገብር ኣዝዩ ኣገዳሲ እዩ ሜሞራላይዝ ክንገብሮ ሸለል ኢልናዮ ክንሓልፍ የብልናን ምክንያቱ ኣዝዩ ዓብይ ሓስያ እዩ ሓሊፉ ሕልፊ ነቶም ቀንዲ ግዳያት ዝኾኑ ሰባት ዘይጠፍእ ቁስሊ እዩ ከም ሓምሻይ ደረጃ እንታይ ኢና ንገበር ውሕስነት ክንፈጥር ኣለና እዚ ነገር እዚ ከይድገም ኣብዚ ወዲቕናዮ ዘለና ጭንቀስ ተመሊስና ከይሰተት ኢልና ከይንወድቕ እንታይ ክንገብር ኣለና ንዝብል ከምቲ ቅድም ዝበልኮ ትምህርቲ ኣብቲ ካሪክለም ኣካል ናይቲ ካሪክለም ጌርካ እቲ ትምህርቲ መፅሓፍቲ ምርጫ ናይ ሰላምን ፍቕርን ወይ ሓቢርካ ምንባርን ኣብ ግምት ዝእተው መፅሓፍቲ ኣርእስትታት እዩ ንተምሃሮ ክመሃሩሉ ኮሚኒቲታት ወይ ጎረባብቲ እንዳዛትኻ በብግዚኡ እንዳዛትኻ ጌጋ ምንባሩ ክንኣምነሉ ካልኣይ ሻዕ ክድገም ዘይብሉ ጌጋ ነውሪ ምዃኑ ክንኣምነሉ እሞ ካልኣይ ሻዕ ንኸይድደግም ከም ሕብረተሰብ ከምዚታት ዝኣመሰለ ነገራት ከይንደግም ክንተኣማምን እዚ ምስ ገበርና እንታይ ንብል ትራንዚሽናል ጃስቲስ ሰጊርናዮ ንብል ነዚ ትራንዚሽናል ጃስቲስ ክንሰግሮ እንታይ ክንገብር ኣለና ብኸመይ ኢና ንሓንድል ንገብሮ ብኸመይ ንሕዞ ጉዳያት ብኸመይ ኢና ንሕዞም ንዝብል ተፈላለዩ ኣፕሮቻት ኣለዎ ተፈላለዩ ኣገባባት ኣለዉ ንሕና ግን ኣብዚ ኣዳራሽ ኤርትራዊ ኣዳራሽ ዘተ እንታይ ኢና ኢልና ንህዝብናን ንሃገርናን ምስ ኩነታትና ምስ ባህልናን ዝኸይድ ንዓና ዝምጥን እዚ ኣገባብ እዚ እዩ ኢልና ነዚኦም መሪፅና ማለት እዩ እቲ ሓደ ናን ጁዲሻል ሪስቶራቲቭ ኮይኑ እዚ ግዳይ ቁስሊ ግዳያት ኣብ ምሕዋይ ሓቂ ኣብ ምውፃእ ዝርርብ ኣብ ምክያድ ሽምግልና ጌርካ ዝምድናታት ኣብ ምድልዳል ካሕሳ ሂብካ ዕርቀ ሰላም ኣብ ምምፃእ ዘተኮረ ኮይኑ ገበነኛ ካብ ልቢ ምዝጣዓስ እቲ ገበን ከዓኒ
ቅልል ዝበለ ገበን ምስ ዝኸውን ማለት እዩ ቅልል ዝበለ ገበን እኳ የለን ምክንያቱ ነቲ ግዳይ ዓብዪ እዩ ዓብዪ እዩ ነቲ ግዳይ ግን እቲ ገበነኛ ካብ ልቢ ምስ ዝጠዓስ እሞ እኒሄ ገመድ እኒሄ ካራ ድላይኩም ግበሩን ኢሉ ምስ ዝመፅእ ዕርቀ ሰላማዊ ጌርካ ከሒዝካ ዝናን ጁዲሻል ኣገባብ ጌርካ ክትፈትሕ ትኽእል እዚ ንክልቲኻ ይዕውት ማለት እዩ ግዳይ ሓቂ ይፈልጥ ቁስሉ ሓብዩ ይከሓስ ገበነኛ ከዓኒ ካብ ሕቁ ይኸደሉ ምጥዓስ እቲ ቅሬታ ቀሊል ኣይኮነን ክትረክቦ እቲ ምሕረት እውን ብቀሊሉ ይኮነን ዝርከብ ስለዚ ንክልቲኻ ዊን ዊን እዩ ዋላ ነቲ ሃገር እውን ዊን ዊን እዩ ሰላም ንምምፃእ ማለት እዩ ምክንያቱ እቲ ዝምድናታት ኣብ መንጎ ገበነኛን እቲ ግዳይን ዘሎ ዝምድናታት ስለ ዝመሓየሽ ማለት እዩ እቲ ሓደ ጁዲሻል ወይ ከዓ ሪትሪቢቲቭ ቀፃዒ ዝኾነ ፍትሒ ማለት እዩ ብመጠን ገበን ዝቐፅእ ፍትሒ እዩ እዚ ከዓ ንመን እዩ ዝኸውን ሃንደስ ንመን ኢኻ ብከምዚ ዓይነት ፍትሒ ተውፃሎም ሃንደስትን ቀየስትን ዓመፅ ብሜላ ዘካየዱ ካብ ዓመፅን ቃንዛን ግዳያት ዝኸሰቡ ስልጣን ክረክቡ ድዮም ንዋታዊ ዝኾነ ረብሓታት ክረክቡ ድዮም ነዚ እዚኣቶም ነዚ ኩሉ ህዝቢ ኣብ መከራ ክንወድቕ ዝገበሩ እዚኦም ሃንደስቲ ዝበሃሉ ሃንደስትን ቀለስትን እዚኣቶም ኣብ ሕጊ ጥራይ እዩ ካልእ ፍታሕ የብሉን ኣብ ሕጊ ቀሪቦም ብመጠን ገበኖም ከዓኒ ፍርዲ ይረክቡ ማለት እዩ እዚኦም ብኣጠቃላሊ ካብ 2 ክሳብ 5% ናይቲ ኩሉ ገበነኛ እዮም ዝኾኑ እዩ ዝበሃል ማለት ኣብቲ ናይ ግዜ ድሕሪ ካልኣይ ወጋዕ ዓለም ኣብ ናይ ሂትለር ጉዳይ ዝተገበረ ኑረንበርግ ስታይል ፕሮሴኪሽን ማለት እዩ እዚ ከዓኒ እቲ ገበነኛ ሉዝ ይገብር እቲ ሃገርን ህዝብን ከዓ ካብ ገበነኛው ብሕልፈት ህዝቢ ካብ ገበነኛ ነፃ ይኸውን ምክንያቱ እቲ ገበነኛ ግቡእ መቕፃዕቲ ክረክብ ስለ ናብ ቤት ማእሰርቲ ዝወርድ ብድሕሪኡ እንታይ ክንርኢ ኢና እቶም መትከላት ናይ ፍትሒስ እንታይ እዮም መትከላት ናይ ፍትሒ እቲ መጀመርያ ሚዛናዊ ምዃን እዩ ፍትሓውን ሚዛናውን ክትከውን ክትክእል ኣለካ ዝምባለ ወይ ምድላው ክህልዮ ብሉን ብዓይለት ድዩ ብሃይማኖት ድዩ ብቀቢላ ድዩ ብወረዳ ድዩ ብኣውራጃ ድዩ እዚ ብኩሉ ብቋንቋ ድዩ ባያስ ዘይብሉ ንኩሉ ብማዕረ ዝርኢ ዩኒቨርሳል ሂውማን ራይትስ ክስታይ ኣሎ ብኡ ተመርኪስካ ፍትሒ ከተውፅእ ከለካ እዩ ካልእ ፍትሓዊ ክትከውን ሚዛናዊ ክትከውን ኣለካ ዝብል ከዓ እቶም ግዳያት እውን ብመጠን ዝተወፅዕዎ ዳኣ ክረክቡ ኣለዎም ማለት እዩ ብመጠን ዝበፅሕዎ ዳኣ እምበር ካብኡ ንላዕሊ እውን ክፅበዩ ወይ ክረብሑ የብሎምን ካብቲ ኩነታት እዚኣ ክረብሑ የብሎምን በታ መጠን ተበደልዋ ጥራዮም ክሓሱ ዘለዎም እቲ ካልኣይ መትከል ግዝኣቲ ሕጊ ማለት እዩ ግዝኣቲ ሕጊ ክህልው ኣለዎ ኣዝዩ ኣገዳሲ እዩ ኣብቲ ግዜ ትራንዚሽናል ጃስቲስ ኢንትሪም ኮንስቲቱሽን ክህልወካ ይኽእል ወይ እቲ ዘሎ ኮንስቲቱሽን ክትጥቀም ትኽእል ግን ሩል ኦፍ ሎ ክህልው ኣለዎ ሩል ኦፍ ሎ ኣብ ዘይብሉ ግዝኣቲ ሕጊ ኣብ ዘይብሉ ኩነታት ትራንዚሽናል ጃስቲስ እውን ከተካይድ ኣይትኽእልን ኢኻ እታ ሳልሰይቲ መትከል ግዳይ ዘማእከለ ክኸውን ኣለዎ እቲ ፍትሒ ግዳይ ዘማእከለ ክኸውን ኣለዎ ክንብል ከለና እቲ ግዳይ ሓንሳብ ዓሲሩ እንድዩ ሓንሳብ ተበዲሉ እንድዩ ንሕና ብኣኽብሮት ክንሕዞ ክንክእል ኣለና ንክዕረቕ ክነገድዶ የብልናን ዋላ እታ ገበን ንእሽቶ ትኹን ክዕረቕ ኣይዕረቕን እየ እንድሕር ኢሉ ክዕረቕ ክነገድዶ የብልናን ስምዒታቱ
ድልየታቱን ከዓ ከነኽብረሉ ክንክእል ኣለና እቲ ራብዓይ ኦፈንደር ቴክስ ሪስፖንሲቢሊቲ ተሓታትነቱ ወይ ኣካውንታቢሊቲ ክወስድ ክኽእል ኣለዎ እቲ ገበነኛ ወይቶም ገበነኛታት ግብኦም ክቕበልዎ ኣለዎም እቲ ጌግኦም ሓላፍነት ወሲዶም ክቕበልዎ ኣለዎም ንሕና ይንቕበሎን ኢና ፅቡቕ ኢና ጌርና ፅቡቕ ኢና ንገብር ነርና እንተ ደኣ ዝብሉ ኮይኖም ካብ እቲ ናን ጁዲሻል ዘይኮነስ ምስቶም ኮኔሎም ዝገብሩ ማለት እዮም ምስቶም ኮኔሎም ዝብድሉ ናብኦም ይኸይድ ማለት እዩ ትፍትሒት ጁዲሻል ይኸውን ኣክንዲ ናን ጁዲሻል እቲ ሓምሻይ ኣዝዩ ኣገዳሲ ማለት እዩ እቲ ግዳይን እቲ ጡርጡር ወይ በዳልን ክልቲኦም ከመይ ጌርካ ተራኽቦም ሰላም መፅኡ ንኽንብል እንተደኣ ኮይና እኮ ኣብ መንጎኦም ዘሎ ጋግ ከልግስ ኣለዎ ኣብ መንጎኦም ዘሎ ዘይፅቡቕ ስምዒታት ከልግስ ኣለዎ እዚ ክልግስ እንተደኣ ኮይኑ ከዓ እቲ ገበነኛ በዲለ እየ እንሀ ኻራ እንሀ ገመድ ተደለኹም ሕነቑኒ ተደለኹም ሕረዱኒ ኢሉ እንተደኣ መፅኡ እቲ ትሩስ ኤንድ ሪኮንሲሌሽን ኮሚሽን ግዴታ ኣለዎ ነቲ ግዳይ ሓቲቱ ብፍቓድ ግዳይ ከራኽቦም እሞ እወ ኣነ ንምንታይ ከምኡ ከምዚ ገበረ ኣነ ከምዚ ስለዝኾንኩ ከምዚ ገይረ እዚ ኮይነ ኢሉ ከእሱ ኣብ መንጎ ክልቲኦም ክተኣማመኑ ኣለዎም እቲ ተበደለ እቲ ዝበደለን ተግባራቱ ዝበደሎ ወይ እቲ ጌጋ ወይ እቲ ሃስያ ዘምፅኦሲ ዘስዓቦ ኣንዛን ሕሰምን ከረድኦ ኣለዎ እቲ ቪክቲም ከዓ እቲ ግዳይ ከምዚ ኢኻ እኮ ጌርካኒ ንዓይኳ ከምዚ ኢኻ ብዲዕካኒ ኢሉ ክነግሮን እቲ ከዓ ክቕበል ሓላፍነት ክወስድን ኣለዎ ብድሕሪኡ ክልቲኦም ዕርቂ ክገብሩ ይኽእሉ ማለት እዩ ድሕሪ ዕርቂ ከዓ እንታይ ይመፅእ እቲ ዝምድናታት ኣብ ቦትኡ ይምለስ ይድልድል ኩሉ ግዜ ሓንቲ ከም ኤግዛምፕል ዝወሃብ ንኣብነት ናይ ሩዋንዳ እንታይ እዮም እቶም ኣሰብኡተን ዝቐተሉለን ከይዶም ቀዳምነት ብመጀመርያ ነቲአን ኣንስቲ መሬተን ይሓርሱለን ግራተን ይሓርሱለን ቅድሚ ናቶም ምሕራሶም ናይተን ሰብኡተን ዝቐተሉለን ናተን እዮም ዝሓርሱ እቲ ሰብኡተን ንሰብኣይን ገብረለን ዝግብኦ ዝነበረ ኩሉ ዝገብሮ ምትዕርራይ ድዩ ወፍሪ ድዩ ኩሉ ዝኾነ እቲ ሰብኣይ ዝገብረለን ዝነበረ ነገር ነታ ስድራ ቤት ዝገብረላ እቲ ይገብርዎ ማለት እዩ ኣብ ብዙሕ ግዜ ሲ እቲ ሪሌሽንሽፕ ከመን ክሳዕ ድሓር ናብ መርዓን ናብ ምቅርራብን ናብ ዝምድናን ከይዱ እዩ ብብዝሒ ምምልላስ ብብዝሒ እቲ ዝገበርካዮ እንዳተቀራረብካ ክትከይድ ከለካ ኢኻ ዝያዳ እቲ ፍቅሪ ዘድልድል ስለዚ ከምዚ ዓይነት እቲ ዝምድናታትና ክድልድል ኣለዎ እቲ ቂም ክተርፍ ክኽእል ኣለዎ ሕጂ እዚ ናበይ የምፃና ኣብ ኤርትራ እዚ ንምንታይ ኢና ሕጂ ብዛዕባ ትራንዚሽናል ጃስቲስ ንዛረብ ዘለና ናብኡ የምፃና ብዛዕባ ትራንዚሽናል ጃስቲስ ክንዛረብ ዘገድደና መሰረታዊ ፀገም ስለ ዘለና እቲ መሰረታዊ ፀገም ከዓ እንታይ እዩ ብመንግስቲ ዝምወል ብሜላ ዝዝወር መጠነ ሰፊሕ ገህሰት ሰብኣዊ መሰላት ኣብ ኤርትራ ኣሎ ምስ ጭብጥታቱ ማለት እዩ ኣብ ኤርትራ ኣሎ ስለዚ ነዚ ክንፈትሕ ኢና ትራንዚሽናል ጃስቲስ ዘድልየና መጠነ ሰፊሕ ስለ ዝኾነ ብመንግስቲ ከዓ ዝምወል ስለ ዝኾነ ብሜላ ዝዝወር ስለ ዝኾነ ነዚ ንምፍታሕ ፍትሒ ከድልየና እዩ እዚ ፀገም እዚ እዚ መሰረታዊ ፀገም እዚ እንታይ ኣስዒቡ እንድሕር ርኢና ኣካላዊ ስነ ኣእምሮዊ ማሕበራዊ ቁጠባዊ ስቃይ ኣምፅኡ ኣብ ህዝብና መዓት ዲስኣፒራንስስ ዝጠፍኡ ሰባት ኣለዉ ኣበይ ከም ዝኣተዉ ዘይፍለጡ ተጨወዩ ሰባት ኣለዉ ስለዚ እዚ ዓይነት ቃንዛታት ኣምፅኡ ማለት እዩ
ሶሻል ኢንጃስቲስ ማሕበራዊ ፍትሒ ጠፊኡ በቃ እቶም ገበነኛታት ኣገባብ ብዘይብሉ መንገዲ ነቲ መትከላት ናይ ፍትሒ ወይ መትከላት ናይ ሕጊ ሶሪ ትካላት ናይ ሕጊ ንውልቆም ተጠቂሞምሉ ናቶም ውልቆም ናይ ግሎም ጥቕሚ ተጠቂሞምሉ ብዝገበርዎ ገበን ረብሓ ረኺቦም እቲ ጋቨርመንት ከዓኒ እቲ መንግስቲ ከዓ ሕፅረት ኣገልግሎት ኣጋጢሙ ማለት እዩ ምክንያቱ እቶም ገበነኛታት ብግቡእ ስለ ዘይሰርሑ ዘለው እቲ ስርዓት ብግቡእ ስለ ዘይሰርሕ ዘሎ እቲ ሕጋውን ሓጋግን ፈፃምን ኣካላት ክልቲኡ ተባታቲኑ ስለዚ ፍትሕን ፍርድን ክርክብ ኣይከኣለን ህዝቢ ምሕደራ ተባላሽዩ በቃ ባይታ ዘቢጡ ኣገደስቲ መንግስታዊ ትካላት ብቕዓት ጎዲልዎን ስለዚ እዚኦም ኩሉ ብሰንኪ እቲ ናይ መንግስቲ ዘካይዶ ዓመፅ ማለት እዩ ንሕና ከዓ ኣሉታዊ ሳዕቤን ከዓ ኣብ ፖለቲካዊ ማሕበራዊ ቁጠባ ምዕባለ ናይ ሃገር ከዓኒ ኩሉ ተሃስዩ ማለት እዩ ምክንያቱ ከምዚ ንሪኦ ሕጂ ቀላል ኤግዛምፕል ክትከውን ትኽእል ኩሉ መንእሰይ ገዲፍዎ ወፅዩ ማለት እዩ ነቲ ሃገር እዚ ሳዕቤን ናቱ እዩ እቲ መንግስቲ እዚ ከምዚ ንሕርጋ ብካሎስ እቲ መሰረታዊ ምክንያት ከንታይ እዩ እቲ መሰረታዊ ምክንያት ነዚታት ዘምፀኸ እንታይ እዩ ስቴት ካፕቸር ኤንድ ስቴት ዊዝን ስቴት ኣብ ርእሲ መንግስቲ ካልእ መንግስቲ ኣሎ ውሽጢ ገዛእቲ ክልተ ገዛእቲ ኣለዉ ህግደፍ ነቲ ሓደ መንግስቲ ኤርትራ ዝበሃል ኣሎ ህግደፍ ከዓ ኣሎ ክትፈላለዮም ኣይትኽእል ብቁጠባ ክትፈላለዮም ኣይትኽእል ብስልጣን ክትፈላለዮም ኣይትኽእል ስለዚ ስቴት ዊዝን ስቴት ዘሎ ነቲ እቲ ፖለቲካ ብውሑዳት ስለ ዝተገበተ እንደገና ከዓ ብዘይ ተሓታቲ ብዘይ ወላ ሓደ ተሓታትነት ከዓኒ በቢኢደወነኖም ድላዮም ስለ ዝገብሩ ፍፁም መልኪ ኣብ ኤርትራ ስለ ዘሎ ውሕዳት ከዓ ስለ ዝኾኑ እቶም ገበርትን ሓደግትን ዝበሃሉ ውሕዳት ከዓ ስለ ዝኾኑ ስለዚ እዞም ገበርትን ውሕዳት ገበርትን ሓደግትን በቢኢደወነኖም ብዘይ ወላ ሓደ ኣካውንታቢሊቲ ነታ ሃገር ናብ ድላዮም ሸነኺ ይሰድዋ ማለት እዩ ፍፁም መልክዕ ከዓ ስለ ዘሎ ማለት እዩ ካልኣይ ኣድማዕ ዝኾነ ምሕደራ የለን ዓገብ ዝብል ምሕደራ የለን ጌጋ ዝብል ምሕደራ የለን እቲ ህዝቢ ናብ ዝኸዶ ጨኒቕዎ ማለት እዩ እቲ ሳልሳይ ደረጃ ክረአ ዘለዎ ከዓኒ ኮነ ኢልካ ፖለቲካውን ቁጠባውን ረብሓታት ንምርካብ ዝግበር ማለት እዩ ዝግበረለይ ክገብረልካ እንዳበልካ ኢኮኖሚ ናይ ሃገር ኣብ ኢድ ውሕዳት ኣቕሚጥካ ስለ ዝካየድ ዘሎ ነዚታት ስለዚ እንታይ ኢና ንገብር ዘለና ነቲ ኢፌክት ክነልግሶ ደሊና ከነትርፎ ዘለና እዚ ኩሉ ዓመፅን ሓስያታትን ከነልግሶ ኣለና ነዚ ከነልግስ ከዓ ነቲ ሩት ኮውዝ ከነልዕሎ ክንኣልዮ ኣለና ስለዚ ኮምፖነንት ናይ ትራንዚሽናል ጃስቲስ እንታይ እዮም እዚ ኩሉ ክንዛረበሉ ዝፀናሕና ዓመፅ ስነ ኣእምራዊ ቁጠባዊ ሓስያ ኣብ ኣሕዋትካ ኣብ ደቂ ሃገርካ መብፃሕ ንሃገርካ መበዝባዝ ንህዝብካ ምግፋዕ እዚ ኩሉ እዚ በቃ ክውገዝ ኣለዎ ህዝቢ ክውግዝ ኣለዎ ክኽንኑ ኣለዎ በቃ ህዝብስ ክፍንፍኑ ኣለዎ ከምዚ ዓይነት ስራሓት ክፍንፍኑ ኣለዎ ስለዚ ነዚ ክፍንፍኖ ከዓ ክዕገት ኣለዎ ሕጊ ምክልኻል ክገብር ኣለዎ ክከላኸል ኣለዎ ክዕገት ክኽእል ኣለዎ እቶም ሓደ ካብቲ ክንከላኸለሉ ንኽእል ከዓ ኢንካፓሲቴት ንገብሮም ማለት እዩ ዓቕሚ ንክልእሉ ንኣብነት ብረት ዘለዎ እንተደኣ ሃልዩ ሰብ እቲ ብረታት ትእክቦ ኢንካፓሲቴት ትገብሮ ኣብ ስልጣን እንተደኣ ሃሎ ካብቲ ስልጣን ተወውርዶ ዝገደደ ዓመፅ ከየምፅእ ማለት እዩ
ብድሕሪኡ ትራንዚሽናል ቬቲንግ ዝበሃል ኣሎ እዚ ብጣዕሚ ኣሸጋርን ብዙሕ ግዜ ኣብ በዓል ቺሌ ዝተረኣየ ማለት እዩ ቬቲንግ ስለዘይነበረ ፕሮፐር ቬቲንግ ስለዘይነበረ እቶም ኣሲሮም ዘጥፍኡን ዲስኣፒር ዘግብሩ ዝነበሩ ሰባት ጨውዮም ዘጥፍኡ ዝነበሩ ዝቆትሉ ዝነበሩ በቃ ብኢምፒኒቲ ዝኸዱ ዝነበሩ ጀነራላትን ገለመልታትን ንሳቶም ኣብቲ ሓድሽ መንግስቲ መፅኦም ማለት እዩ ንሶም ኣብቲ ሓድሽ መንግስቲ እንድሕር መፅኦም እቲ ጭብጥታት ይጠፍእ እቲ ኤቪደንስ ይጠፍእ ሓቂ ይጠፍእ ስለዚ እንድሕሪ ኣብ ቤት ዘይገርናዮ መን እዩ እንድሕሪ ክንፈልጥ ዘይክኢልና ካብቶም ገበነኛታት ኣብ ማእከል ኣትዮም ጭብጥታት ከጥፍኡ ዕድል ንፈጥረሎም ከፈራርሑ ንግዳያት ከፈራርሑ ዕድል ንፈጥረሎም ድሓር ብድሕሪኡ ነቲ እናሓስቦ ዲሞክራሲያዊ ስርዓት እውን ብግቡእ ንኸይከይድ ከዓ ከጓናድዎ ይኽእሉ ማለት እዩ ብሓምሻይ ደረጃ እንታይ የድልየና ትካላዊ ምምሕያሽ ከድልየና እዩ ቤት ፍርድታትና ኩሉ ክፈታ ኣገልግሎት ዝህቡ ትካላት ቤት ፍርዲ ሓጋጊ ፈፃሚ እዚኦም ኩሎም እዚ ኢንስቲትዩሽንስ ናይ ትምህርቲ ድዩ ናይ ኢንፎርሜሽን ሚኒስትሪታት ድዩ እዚኦም ኩሎም ሪፎርም ክንገብሮም ኣለና ከነሕድሶም ከነብስሎም ኣለና ብክኢላታትን ናይ ብሓቂ ንሓቂ ደው ዝበሉ ሰባትን ዓቕሚ ዘለዎም ሰባት ጌርና ክንተኽሎም ከም ብሓድሽ ክንሃንፆም ኣለና ከምቲ ዓንቲ ወይ ዝረኣናዮ ከዓ ሬትሪቢቲቭ and restorative justice ተጠቂምና ክልቲኡ ኣወሃሂድና ተጠቂምና ተዘክርዎ እንተደኣኹምኩም ኣብቲ መጀመርያ እንታይ ኢለ ነይረ ሬስቶራቲቭ ጃስቲስ ኣብ ሃገርና ብዝተፈላለየ መልክዑ ዳ ይኹን እምበር ህዝቢ ኤርትራ ነናቱ ኣለዎ ናይ መትሓት ናይ ዋላ ኣብቲ ላዕሎ ኮይኑ ከለም ምልጋእ ገለ ዝበሃል ነናቱ ኣለዎ ኣገባብ ኣካይዳ ግን ኩሉ ኣብ ሬስቶራቲቭ ጃስቲስ ዝተመስረተ እዩ ምክንያቱ ኣብ ዕርቅን ሰላምን እዩ ዝኣምን ግዳይ ተኻሒሱ ኣብ ዕርቅን ሰላምን ዝኣምን እዩ ዘሎ ሜሞርያል ሳይትስ ክግበር ኣለዎ ሚውዚየምስ ክስራሕ ኣለዎ ከም ታሪክ ከዓ ጎድዊሊን ከዓ ከም ታሪክ ሰኒድናዮ ክንሓልፍ ከዓ ኣገዳሲ እዩ ማለት እዩ እዚኦም እዚኦም ኮምፖነንትስ ናይ ፍትሒ ዝበሃል እዩ ኣብቲ መወዳእታ ገፀየ በፂሐ ዘለኹ ስለዚ እንታይ ኢና ኢልና ብሓፂሩ ሓቂ ክወፅእ ክኽእል ኣለዎ ሓቂ ክንፈልጦ ኣለና መን ካበይ እንታይ ተገይሩ ስለምንታይ ከ እዩ ከምዚ ወዲቑና እቲ ስለምንታይ እንድሕር ፈሊጥናዮ ብሕጂ ዓይኒ ዶግመንት ጌጋና ማለት እዩ ተሓቅብ ዝወፀ ፍትሒ ሂብና ናብ ዕርቂ ገፅና ንኸይድ ዕርቂ እንከይድ ከለና ብዱል ስኢልካ ተዓረቕ ኣይኮነን ዝበሃል ሪፓሬሽን ጌርካ እቲ ግቡእ ካሕስኡ ጌርካ ኢኻ ዕርቂ ተምፅእ ማለት እዩ ስለዚ ብከምዚ መንገዲ ሰላምና ክበዝሕ ይኽእል ዘላቒ ሰላም ከዓ ክመፅእ ይኽእል ከምቲ ቅድም ዝበልክዎ ዘላቒ ሰላም ክመፅእ እንተደኣ ኮይኑ ብዘይ ፍትሒ ክመፅእ ስለዘይክእል ኣብ መጨረሽትኡ ኣይደኖ እዚ ምናልባት ከመይ ጠቃሚ ክኸውን ይኽእል ግን እንታይ ኢና ኢልና እዚ ካብ ዝተፈላለየ ኢንዴክስስ ኢና ዋፃፂና ብዘይ ኣዳሊናዮ ነዚ ክነዳልዎ ከለና ግን እንታይ ክነርኢ ኢልና ኢና ቀሊል ኣይኮነን እተን ቅድሜና ትራንዚሽናል ጃስቲስ ዝገበራ ሃገራት ቀሊል ግዜ ይከዳን ዋላ ኖማተር ክሳዕ ክንደይ ብሉፅ ነይሩ እቲ ኣሰጋገረ ፍትሐን ህዝቢ ክሳዕ ክንደይ ትፀገሙ ተፈትሑ ብዘይገድስ ግን ቀሊል መንገዲ ኣይከዱን እዚ ከምዚ ትሪእዎ ዘለኹም ደቡብ ኣፍሪቃ 8 ግዜ ኣምነስቲ ሂቦም ኣብ ዶሜስቲክ ትራያልስ ግን
تقول له حجي نعم حياتك 5 عمت يوم مثلني زخون يوم أبارتايد نيرو جن رأيو أبز كل عمتات سوسان شو عتن ترايلز تراي أكايدون بقى مالتي دوميستيك أب انترناشنال ولا حدا زمت أي لأن بحرت كله استجبره عمل ريباريشنز حسب يوم جرام نسون very nominally نيرو كيدكم كتريو تقولوا هم very interesting يخابو بزح كنا مهار مخالينا مهنياتو تي بلانكيت أمنستي at least بإيكونومي أيربحوا من أفريقيا تي إيكونومي أبي توم تعدو سلازنا ذري توم تعدو أيتتنكفون ናብ ፍርዲ ኣይመፁም ከመይ ገይሮም ረኪቦም እቲ ቁጠባዊ ረብሓታት ከይተበለ እቶም ፀለምቶም ከይተኸሓሱ በቃ ብክበብ መንገዶም ከይዶም ትሩስ ኮሚሽን 3 ግዜ መፅኡ ተቆይሙ ማለት እዩ ሩዋንዳ ረእይዎ ሩዋንዳ ኣዝዩ መጠነ ሰፊሕ ብጣዕሚ ሰፊሕ ዝኾነ ሓደ ዓይነት ናብቲ ኣብ ርእሲ እቲ ሓደ ዓይነት ውግእ ጀኖሳይድ እዩ ተፈፂሙ ኣብ ሓፂር ግዜ ዳርጋ ሚልዮን ዝኸውን ሰብ መይቱ ግን ፅቡቅ ኣካይዳ ማለት ዝሓሸ ኣካይዳ ወይ ኣመሓደራ ፍትሒ ገይሮም እቲ ዝበዝሕ መጀመርያ ኩሉ ምስ ኣሰሮም እቶም ክኣስርዎም ዝኽእሉ ቤት ማእሰርትታት መሊኡ እቲ መንግስቲ እውን ከቕልቦምን ገለና ኣይከኣለን ስለዚ ጥዕና ስነ ኣእምራዊ ፀገማት ገለ ኣብ እስራት ይወርድ ኣሎ እስኩም ከዓ ተመሊስኩም ተቐጥቂጥኩም ጀኖሳይድ ኣባኹም ተፈፂሙ ንስኩም ከዓ ካልእ ገበን ትፈፅሙ ኣለኩም ምስ ተባሃሉ እንታይ እዮም ገይሮም ጋቻቻ ዝበሃል ናቶም ናይ ባህሎም ሕጊ ናይቲ ባህላዊ ኣገባብ ገይሮም ነቲ ህዝቢ ዓሪቖም ከምቲ ዓንቲ ወይ ዝበልክዎ ክሒሶም ልሒሶም ተዓሪቖም ቶም ዓብ ገበናት ዝገበሩ ቶም ዝሃደሙ ከዓኒ ከምዚ ትሪእዎም ኣብ ኢንተርናሽናል ትራያልስ 76 ተካይዱ ማለት እዩ ኢንክሉዲንግ ኣብ ICC ዝኸዱ ኣብ ፎሬን ከዓ ኣብ በዓል ኣሩሻ ብብዝሒ ገበነኛታት ብብዝሒ ጡርጡራት ኣብ ኣሩሻ ከይተረፉ ኣብ ካልእ ዓዲ ከይዶም ፍትሒ ትራያልስ ኣካይዶም እዮም ስለዚ እቲ ሓንቲ ናቶም ሬፓሬሽንስ ብዙሕ ኣይገበሩን ምክንያቱ እቲ ቁጠባዊ ከም ሬፓሬሽን ገይሮም ዝቆፀርዎ ነቲ ህዝቢ ብቁጠባ ምምዕባል ነቲ ህዝቢ ብትምህርቲ ምምዕባል እቲ ከምኡ ኣብቲ ከምቲ ዓይነት ድኽነትን ፀገምን ንከይወድቕ ነቲ ህዝቢ ነቲ ሃገር ኣብ ምምዕባል ስራሕ ኣብ ምቕራብ ቀረባት ኣብ ምቕራብ እዮም ከይዶም እምበር ናብ ካሕሳ ኣይከዱን ናይ ቺለ ቀፃሊ እዩ ካብ ነዊሕ ዓመታት እዩ ዝነበረ እዩ ከም ትሪእዎ ዶሜስቲክ ትራያል ድሓር ቨሪ ሌት እዩ መፅኡ ኣብኦም ቬቲንግ ፖሊሲ ክሳብ ሕጂ ኣይተጠቐሙን ሽዑ እውን ኣይተጠቐሙን ነይሮም ኣብኡ ኢንተርናሽናል ትራያል ዋላ ሓንቲ የብሎምን ናይ ጓቲማላ ክሳብ ሕጂ ኢንተርናሽናል ኮሚኒቲ ዝኣተዎ ክሳብ ሕጂ ኣብ ፀገም ዘሎ እዩ ዘይተወደአ እቲ ክስታት ዘይተወደአ እዩ እቲ ዓመፅ ኣብ ርእሲ ደቂ ኣንስትዮ ካሕሳ ክሒሶም ግን ገና ዘይተወደአ ጉዳይ እዩ ስለዚ ምናልባት እዚ ቁርብ ንድሕሪ ናይተን ንሕና ተጠቐምናለን ዝረኣናየን ሃገራት ቁርብ ኣንፈተን ምናልባት እንታይ ይመስል ነይሩ ሓበሬታ ክህበኩም ይኽእል ገለ መልክዕ ክህበኩም ይኽእል ንሕና ግን ነዚአን ክንሪአን ከለና ኣዋርሒ ወሲዱልና በብሓደ እንዳበልና ኢና እንዳረኣና ኢና ሰሪሕናዮ ስለዚ ፀኒልኩም ዝሰማዕኩምኒ ብጣዕሚ የመስግን ሕቶ እንተደኣ ሃልዩ ኣብዚ ኮንሴፕሽዋል ፍሬምወርክ ዝተመርኮሰ ሕቶ እንተደኣ ሃልዩኩም ኣነን ብፆተይን ድልዋት ኣለና ሕቶታትኩም ክንምልስ ክንዕቅበኩም ከዓ ተስፋ ገብር ቴንኪዩ ሰንጋል ናባኻ ዋው ብጣዕሚ ኣቀራርብኡን ትሕዝኡን ሓብታም ነይሩ
ሕጂ እዞም ሓውሓው ዝሽትቱ መንእሰያት ምሁራት ነዚ ዘቕረብናዮ ክህብትምዎ ዝጎደለ ክምልእሉ ንዕኦም ኢና ሓደርቲ ይብል ስለዚ ንሕቶን መልስን ንርኢቶን ገዛ ክፉት ክንገብሮ ኢና ቀዳምነት ንህቦም ግን ነዚ ሰነድ እዚ ሪኦም ገምጊሞም ሎሚ መፅኦም ርኢቶም ከካፍሉና ዝጎደለ ዝምላእ ክመሓየሽ ዘለዎ ክሕብሩና ዝዓደምናዮም ክኢላታት ኣለዉ ስለዚ ንሳቶም ናይ ሎሚ ፕረዘንቴሽን ጥራሕ ዘይኮነሲ ሰነድ ምስኦም ቀንዩ ስለ ዝኾነ ንዕኦም ናይ ቀዳምነት ክንህብ ኢና ሓው እስማዒል ኢትካ ልዕልካ ኣለካ ብድሕሪኦም ንስኻ ክበካ እያ ናይ ቀዳምነት ግን ነቲ ሰነድ ሪኦም ክምርምርዎ ዝቐነዩ ምናልባሽ እውን ብሓባር ኮይኖም ዘትዮም ርኢቶኦም ሒዞም ንዝመፁ ሰባት ናይ ቀዳምነት ክንህብ ስለምንታይ ኢና ናብ ህዝቢ ብጉሉፅ ጌርና ንዝትየሉ ኣለና ንዝብል ንሕና እንታይ እማኖ ኣቕሪብና እዞም ክኢላታት መንእሰያት ከ እንታይ ምህርትን ርኢቶ ይህብሎ ህዝቢ እውን ክፈልጦን ክመሃረሉን ስለ ዝደለና ኢና ብድሕሪኡ ግን ንካልኦት በኢትኩም ዘልዓልኩሞ ናይ ቀደም ተኸተል ዕድል ክህበኩም እዩ የቐኒየለይ ዶክተር ሳራ ፅቡቅ ፕረዘንቴሽን እዩ ነይሩ ፅሙቅ ኣቢልኪ ዘቕረብክያ ኣብቲ እንድኩሎም ኮይነ ከመስግነኪ ካልእ ምናልባሽ ክግለፃ ዘለወን እንተደኣልየን ኮይነን ናይ ጉቴማላ ኣይገለፀታን ሓንቲ ፍልይቲ ነገር ኣላታ ኣብቲ ሕቶን መልስን መታን ከይትለዓል ኢለ ጉቴማላ መባእስ ነይርዎም እዚ ሕቶ ንሕና ዝገለፅናዮ እዚ ብመንግስቲ ዝዝወር ብሜላ ዝዝወር መጠነ ሰፊሕ ግንሰት ሕጊ ኣብ ልዕሊ ሰብኣውነት ጥራሕ ዘይኮነሲ ናይ ታሪክ ምስሓሓብ እውን ነይርዎም እዚ ታሪክ ዝበሃል እዚ ሓቂ ይኮነን ናትኩም ትብሎ ስኻትኩም ትረኻ ናትኩም እዩ ሓቂ ከምኡ ይኮነን ዝበሃል ዝነበረ ጉቴማላ ምዚ ናይ ትሩዝ ኤንድ ሪኮንሲሌሽን ኮሚሽን ሓላፍነት ሂባቶም ነቲ ታሪኩን ናይ ምፅራይ ነፃ ኣካል ነቲ ታሪክ ኣፃርዩ ሓቂ ክወፅእ ሽዑ እቲ ሕብረተሰብ ዘባእሶም ዝነበረ ትረኻውን ከም ዝፍታሕ ተገይሩ እሞ ኣብ ኤሪትራ ነዚ እውን ኣብ ግምት ክኣቱ ዝኽእል ምዃኑ ኣብ ግምት ክእቱ ኢለ ምናልባት ኣብቲ ሰነዳት ኣሎ ክትገልፅ ከላ ሕጂ ኤንፋሲስ ክህባ ስለ ዝደለኹ እሞ ይቐኒየለይ ሰገድ ኣንየለይ ሰንጋ ከመይ ቀኒኹም ኩልኹም ቴንኪዩ ዶክተር ሳራ ናቲ ፕሬዘንቴሽን ቲ ዶክመንት ዘዳለኹም ከዓ ከምኡ መሰንሰገድ ጠፊእካ ኣለካ ማይካ ቸጎ እንታይ ደያ ኮይና እንደ ባዕላይ ሚት ትኸውን ደላ እንታይ ኮይና ሰምዓካ ኣለና ሕጂ ቀፅል የስ ኣብቲ ቴዎሬቲካል ፍሬምወርክ ብዙሕ ዘብለኒ ይኮነን ግን ኣብቲ ሪያሊቲ ናይ ኤርትራ ሕጂ ምናልባት ትራንዚሽናል ጃስቲስ ኣብ ኤርትራ ከመይ ክኸውን ኢላ ክሓስቦ ከለኹ ቁሩብ ካብቲ ካልእ ሃገራት ኮምፕሌክስ ኮይኑ ክስማዓኒ ምክንያቱ ዝዓበየ እቲ ላክ ኦፍ ኢንስቲቱሽን እዩ ዘለዎ ትካላት ኣብ ሃገርና ንምሕደራ ኣይኮነን ትካል ኣለና ዲ ከተመሓድሮ ትኽእል ዝብል እዩ ስለዚ ትራንዚሽናል ጃስቲስ ክንደይ ሎጂስቲክ ክንደይ ኢንስቲቱሽንስ ክሳተፉ ከም ዘለዎን ክንደይ ምሁር ኣካል ክሳተፉ ከም ዘለዎ ንፈልጥ ኢና ማለት እዩ እዚ ኣብዚ ሓደ እንታይ ዓይነት ነዚ ቻለንጅ እዚ ብኸመይ ክስገር ይከኣል ዝብል ሓደ መቃን ምስኡ ተዝተሓዝ ኩሉ ግዜ ፅቡቅ እዩ ካልአይቲ እታ ዝኸፍአት ናይ ኤርትራ እቲ ዝዓበየ ትካል ኮይኑ ዘሎ እቲ ሚሊታሪ እዩ ተራድ ይክህልዎ እንታይ ኢና ክንገብሮ ነዚ ሚሊታሪ ምክንያቱ ልክዕ ክግለፅ ከሎ እቲ ማለት ሪኮንሲሊሽን ከተምፅእ ከለካ ብጀካ እቲ ቪክቲም ምናልባት እውን እቲ ሓደ ኣካል ዘይሰማምዑ ነገራት ክመፅእ ስለ ዝኽእል ኣብቲ ፕሮሰስ ናቱ ጉጅለ ሒዙ ረበል ኣክት ክገብር ዝኽእለሉ መንገድታት ኣሎ ማለት እዩ ስለዚ እቲ ዝዓበየ ፀገምና ከዓ ሚሊታራይዝድ ዝኾነ ሓይሊ እዩ ዘሎ ኣብ ኤርትራ ስለዚ
ንኣብነት ከምቲ ዝበለቶ ዶክተር ሳራ ሬትሪቢቲቭ ሬስቶራቲቭ ክኸውን ፒስ ድዩ ክኸውን ጃስቲስ ድዩ ክኸውን እዚታት እንዳተጋጭዎ ስለ ዝኸይድ ነንሕድሕዱ ከም ኮንሰፕትስ እንድሕር ርኢናዮም እዚኦም እቶም ፊሎዞፊስ ናይ ትራንዚሽን እዮም እዚኦም ኖ ፒስን ኣብ መንጎ ፒስን ኣብ መንጎ ሴረጅስቲን ኣብ መንጎ ሬትሪቢቲቭ ኣብ መንጎ ሬስቶራቲቭ ገለ ዘለው እንዳክኸይድ ከሎ ቪክቲም ዲኻ ተቐድም ሶሳይቲ ዲኻ ተቐድም ሕጂ እቲ ሚሊታሪ ኣብቲ ውሽጢ ኣትዩ ክፃወቶ ዝኽእል ተራ እውን ኣሎ ማለት እዩ ኣዕናው ዲ ፖዚቲቭ ዲ ሓደ ነገር እዩ ማለት እዩ ስለዚ እዘን ክልተ እዚአን ኣብቲ ኮንሰፕት ፔፐር ብኸመይ ክትሓዛ ይኽእላ እንታይ ዓይነት ቁርብ ዝሓሰብኩሞ ተለኩም ከዓ ፅቡቅ ነይሩ ተተካፍሉና ይቀኒለና ባኻ